ጽቡቕ ግበር ንመን ማንም ሰብ ንምሕጋዝ ሰብ ምዃን እሁል እዩ ዝብለኩም ከምቲ ልሙድ ምሳኹም ዘለኹ ዓዊታዊኹም የር ማዓልቲ ድማ ብሓድሽ ቪድዮ ወይ ድማ ብካልእቲ ቪድዮ ተራኺብና ኣለና። ሓደሓደ ግዜ ከምዚ ምግባር ማራኻእስኹም ደስ ስለ ዝብለኩም ተመሊሶኩም ኣለኹ እምበኣር ሓድሽ ነገር እንታይ ኣሎ ኢልና ሒዝና መፂና ኣለና። ናብቲ ቪድዮ ክብለኩም ኣብ መጀመርታ እዛ ናይ ፍናን ሓውና ዳርጋ ክልተ ሶሙና ኣቁፂር ኣላ ሓቂ ሓይሽ ካብ መጀመርታ ከማ ከምዚ ኖርማል ዓይነት ኮይኑ ይስማዓኒ ነይሩ። ሕጂ ግን ናብ ዝኸፍአ ደረጃ ወይ ድማ ናብቲ ደስ ዘብል ነገር በፂሒ ስለ ዘሎ ንሽተይ ካብ ኣስኪ ክሪኢኩም እንታይ ዝብል ዘሎ እዛ ሓውና ኣብዝሓለፈ ልክ ሓወይ ብሰላም ኣትዩለይ ንሓወይ ኣፋንዮ ሓወይ ጀርመን ፍራንክፈርት ኣትዩ ኢለ ሓጎሰይ ክቋፃፀር ስለዘይከኣልኩ ሓጎሰይ ምሳኹም ኣካፊል እየ ነረ። ብጣዕሚ ዝሕዝን ግን ገለ ሰባት ነዛ ቪድዮ እዚኣ ሒዞም ከይዶም ፍናን ፓስፖርት ኣይጠፎን ናይ ፍናን ፓስፖርት ጀርመን እያ ዘላ ሓውን ፍናን ብናይ ፍናን ፓስፖርት ገይርዩ ጀርመን ኣትዩ ኢሎም ኣመልኪቶም ኣለው ከሲሶምን ኣለው። ናይ ብሓቂ ብጣዕሚ ዘሕዝነካ ከሲሶምን ዘሎ ወይ ከዓ ንዓይ ንከዱ ዝፅዕር ዘሎ ኣይትገደስሎም ዘይተፀበይዎ ከቢድ ኣፅዋር ሒዘሎም ኣሉ ከዓነ እንታይ ገብሮም ከዓ ነየ ዝፈልጦ ተጋጊም እዮም ምስ መን ገጥም ኣለው ኣይፈለጡ መንስዕር መን እንታይ ባሃልካ ሓቢርና ክንሪአኢና ዓደይ ብሰላም ምስኣተኹ እዚ ጉዳይ እዚ ብምሉእ ክዛረብ እየ። እዞም ከምዚ ጌርኩምዎ ዘለኹም ግን ምናልባት ሓቢኹም ውሽጢ ውሽጢ እትገብርዎ ዘለኹም ከይመስለኩም እዚ ኮነን ካልእ ፋሓቲረ ዝፈልጥ ሰብ እየ ሓወይ እንድሕር ብሰላም ብናተይ ፓስፖርት እትየስ እንታይ ንዕኹም ዝሕመኩም እንታይ ቀሪፅኩም ዝተፃፈፈ እቲ ጉዳይ ግን ስእልኹም እንታይ ባሃልኩም ናብ ዝመፅእ ከምዝርግሖ እዚኣ ክነግረኩም ደሊ ዓለም ሙሉእ ንክፈልጠኩም ማለት እዩ ብናይ ሓዎም ዘይሕጎሱ ሰባት ብኮንፊደንስ እየ ዝጓዓዝ ብኮንፊደንስ ዝጓዓዘሉ ምክንያት ከዓ ኣብ ዙርያይ እግዚኣብሔር ኣምላኽ ስለ ዘለዩ ቆንዕና ስለ ዝጓዓዝ ጥራይ ስለዚ ኢኻ ክሳብ ዛ ሰዓት እዚኣ ዘይወደቕኩ ፍናን ሓውና ከም ዝርኦ ዘለኹ ወይ ዓሻኢኻ ወይ ግርሂ ኢኻ ካብ ሓደ ኮይኮነ ኣይተርፍኒ ቀዳማይ ነገር ቀዳማይ ነገር እቲ ዝዓበየ ጌጋ ዝገበርከ እንተዳሃልዩ ፓስፖርት ጠፊኢኑሎ ኢልካ ምስ ወፃእኻ ሓወይ ብሰላም ኣይት ጀርመን ዝብል ዋላ ሓንቲ ኣይነበረካን ማለት እዩ። ምክንያቱ ግዴታ እዩ ንዓኻ ዝከታተሎካ ልዕሊ 100,000 ሰባት ክሳብ ዝሃለዉ ንሕመቕካ ወይ ድማ ንዓኻ ጠቕሊሎም ካብዚ ማስሜዳ ንኸጥፍኡ ወይ ድማ ንዓኻ ሕማቕ ነገር ክሓስቡ ዝሓድሩ ከይዋዓሉ ዝሓድሩ ከም ዘለዉ ስ ክትፈልጥ እዩ ዝግባእካ እቲ ምንታይ ንድሕር ኢልካ በዲልካዮም ወይ ድማ ሕማቕ ነገር ጌርካዮም ማለት ኣይኮነን ከምኡ ዝሓስቡልካ መንገዲ ዓወትካ ናትካ ማረራ ተቓላጢፉ እንድሕር ርያርኦሞ ወይ ድማ ኣብቲ ዝሓሸ ሂወት እንድሕር በፂሕካ ሃሊኻ ዝኾነ ሰብ ግዴታ እዩ ኣንፃርካ ክላዓል ወይ ድማ ግዴታ እዩ ንዝኾነ ሰብ ዘጋጥሞ እዩ እዚ ድማ ንስኻ ድማ እዚ ጉዳይ እዚ ከጋጥመካ ከሎ ምስኡ ክመፅእ ዝኽእል ዕንቅፋታት ኣለሊኻ እዚ ንደገ ክተውፅኦ ዘይግባእካ እዩ ነይሩ። ሕጂ እውን ሓሲብካ ረጊእኻ እንተ ኣልዮ ይሕሸካ እምበር ኣነ ከምዚ ስለዝኾንክ ገለ መለ ዋላ ሓንቲ ኣይሰርሕን ኣብ ትምክሕቲ ኣብ ካልእ ክብፅሓካ ይኽእል እዩ። ምክንያቱ ከምዚ ዝርኤካ ዘለኹ ሲ ኣነ ዝገብሮ ኣለና ነገር ሒዞምልካ ኣለው ንእሽተይ ነገር እዛ ሒዞምልካ ዘለዉ ዳ ምስኣ ስለ ትኸይድ ሕጂ እውን ቀስ ኢልካ ሃዲእካ ተተሓስበሉ እቲ ዝሓሸ ኮይኑ እዩ ስማዓኒንዓይ ዋላ ካብ ማስሜዳ ጥፋእ ሓደ ሰሙን ዲ ክልተ ሰሙን ዲ ተረጋጊእካ ሓሰበሉ ሓሲብካሉ ድማ ዳሓር ሽዑ እንታይ ክትገብር ከም ዘለካ እቲ ዝሓሸ ኮይኑ እዩ ስማዓኒ እምበር 10 ግዜ እንዳሕርዳ ንማስሜዳ ሒዝካዮ ከምዚ ጌርካ ትመፅእ እንዳሕር ሃሊኻ ናቱ ቡኮ እንዳፈጠረ ክኸይድ ስለ ዝኽእል ኣነ ከም ዓወት ሓውሃ ወይ ድማ ከም ማለት እዚ መሳርሕቲ ኢና ቆ ንዓና ዘይርዳእና ወይ ድማ ነቲ ሰብ ዘይርድኦ ክኸውን ንክእል እምበር መሳርሕቲ ኢና ኣብ ዩቱብ ክልቴና ክሳብ ንነጥብ ዝሃለና ከም መሳርሕትካ መጠን ግን ኣነ ከም ማክረካ ዝኽእል ነገር እንተደኣ ሃልዩ ከምዚታት ዓይነት ቡኮታት ኣይትፍጠር ይክብለካ ዝደሊ ምክንያቱ ከምዚ ዓይነት ቡኮታት ትፈጥር እንተደኣ ኮንካ ነዘን ናትካ ቡኮ ኣለልዮም ወይ ድማ ነዘን ቡኮታት እዚአ ናትካ ደልዮም ረኪቦም መውደቂኻ ክጥቀምሉ ይኽእል እዮም ከውድቁካ ውን ይኽእል እዮም እዮ 10 ግዜ ኣይኮነን ፍናንሲ ከምዚ ዓብ ነገር ዝሓዝካ ኮይኑ ይስማዓካ ክህሉ ክውን ይኽእል እዩ ኣይኮነን ሓደ 100,000 ሰብ ሳብስክራይበር ስለ ዘለዉካ ካልእ ሚልዮናት ገንዘብ ሒዝካ ውን ከውድቁካ ፅዒሮም ከውድቁካ ይኽእል እዮም ሰባት ሕጂ ውን ከየውድቁካ ወይ ድማ ናብቲ ሕማቅ ደረጃ ንከይትወድቕ እንተደኣ ትደሊ ኮንካ ርጊእ ኢልካ ሕሰበሉ እዚ ቀሊል ነገር ኣይኮነን ኣነ ገሪመኒ ዘሎ ግና መወዳእታ ዋላ ሓደ እዚ ክብሎ ዘይከኣልኩ ንፍናን ሓዉ ብፓስፖርት ናይ ፍናን ኣትዩሲ ንማንም ኤርትራዊ ኣይጎድሉን እዩ ንማንም ኤርትራዊ ኣይጎድሉን እዩ ወየ ንምንታይ 6 ሰብ እዚኣ ትብሉ እቲ ፓስፖርት ዋላ ሓንቲ እዩ ዘይጎድሎ ግን ሓንቲ ነገር ከተለልያ ዘለካ ኣነ ከም ዓወት መጠን ናቲ ማስሜራ ስጋብ ዘምፀኻዮ ርኢተና ክንህበሉ
حماق نغير يكون انت زي تقاقي دي نعخه دزي ولا كخ دي جنا ماز ميدا حساب زمصخايو ماز ميدا تنطف كما انا حساب زخونكا بزعبا خا خزرب جديت اسل زخونه كم حوخه دجي ما دقاقي ما خبل زخل نغير انت دا اهل ياكن رق يلك حسبولو قص يرقد ما بوش تخت فوتو حفتن ماز ميدا زمصي كل نغير يفتح مالتا يكون قدم حجي زمصي بملو رينا ينا انترفو مصرفيهم انترفو منعقيهم انترفو حماق نغير مليسو كدربولو منبر قال نغير سلا زيتر ايو حجوين رقي حسبولو اسمرا انا انت خوني اسمرا زبل اسمرا ديكون عطيك قال اسمرا وازوجنا خمانتري اللغم قال اسمرا يمسل القرب زي وجهنا وجه غدا انتك مسل وجه عم مسد مسد مسل انا صبا صقب عندي حالي بدع بين نبوي ود اسمرا راح دي ولا هلها زبل انا زي ود اسمرا قال اسمرا ولا نبلسكي كاب سرج قامصي كاب عد غبر مصي وريفر كاب اتكلي زان قال مصسي اغلى غدا تحنا مصي وي كان نقدر مصسي و زين داك زاوتنا يا ابسقايو انت دا اتكلي زان قال اتكلي زان دبح حقو عباينا بحقينا و امز امطو يا كدانك حاصلن قدام قدام يدخي دالو على بلكي او يعدخي او يعدخي بناتكم براود كون اسمرا አንዱ ሲታት ባቁር ጓድ ያላን በቃ አንዱ ሲታት ባቁር ጓድ ፍጽም ያላን ባቡር ዘይብላ ቢታዩት አውሮፓዊት ሀገር መንያ ኤርትራ ወአትን አባ ዘኸርና ባክ ቢዮ ኮሚደረ በትግርኛ እንታይ ባል ሳልሳ አረ አሃ ጽባ መዘ ኮሚደረ በአል ሰቀየም ክባሉ በአል ሰቀየም ክባሉ ምዘው ተቆጠር በአል ቅድማ አስመራ ራስ ከተማና ኤርትራ መንተ ባይላ ጽዋን ይራ ሰንዓፈ ዱምስስ ባቡር ዘይብላ ቢታዩት አውሮፓዊት ሀገር ሳዑዲ አረብት ዋ ወራ ሲዘማ ዘይብላ ኮሚደረ በትግርኛ እንታይ ባል አታኸልቲ ሰመራውዴ ተጻውተኒ ይሃደል ማለት ምጾታ ይሃል ቀይህ ድብላ አንተ ተጠሊ አደ ኡይ ክብላን ቀይህ ድብላ ኤርትራስ ወክኒ ባንቶ ይድማ በኾነት አየርሲ አብክነይ ተኸፈል ማን ወንከይ ባሃላ አየር ናይ ቤላ ኤርትራ ለዋ አንተ ተኸይና ታዚያ ታወነኛውን ነገዳት ነገር ግን ለዕለሚትን 20 ፓውንድ ለሆነ ማንኛውም ነገር ከተልዕል ወልክ ትሽከም ትቀር እንድርኩኝካ ኮንታክት ግበረን ስራህ ትድለለህ ያያኔ ለ ትስራህ እንደ አይነት ስራ ይቆዳን ዙሩ ዙሩ ወይ ኮነን እንዲ ግንዚ እዝብለ ዘለ ክርከበካኒ ቻው ቢሲንግል ኪ ለዓለት ከጂ አሜርትራ ከለና አዝማድና ገለ ሐዋጻ መሽመጹ አዛን አዴታትና ፈገግር ይኸድ ዴዴ ፈገግረና አዴታትና ወላ انا احنا حمد انا كابوغول قلت مزينا نحنا استقيري كابوغول قلت مزيناسي انا حمد مسيلا كابوغول قلت مزيسي درو نعيت يبلعت الناس نتخوص قد مزت ابلعت انت يبال زحج زحج في اللي يبال كوزا قد مزت ما يجينا انا نمجينا انا باقي خط حرد له ام ايرترا كلنا ريلك وي زين فول طق يا اخوي نا وغلنا يفلتنا نيرا نسمع انا اخوانتي انا قاعد عادي فتوتي عارف عليك وانا قنيتي ما حد الغلط كان وصلت لي لها طيب طب تخبلك ابي هلا طيب طيب توا ر ر ر بيتي حضرتك حق يا لاني بفقر بسرو انا انا خمس عين فقر ما عايز يحزن اوه بفكاركم استخوينه تفكر مخان حشوا حشوا عبدكوا عبدكوا سلام كبرات عزبتي ني وحكي زتوتا خمد الريه دلنا بناتي عود قبلنا لا نغي دلنا دقف زي تتقبروا لهم ورا لا ودقف نعي بتعمي زدفاف اندولو الفاينل مبصحيناتكم حاجه زي نايكا لا يكون انا اكلمكم ديمو حسان زغنا فاينل هلا بغربه كده تعبلنا قدامين وتس قدامنا يما ثانك يو وتشلا نمش نمودش زي مفكار ويدما نمودش زي ان شاء الله خمزي ناتو تهبو زي مفتو نفس الصلاه تراي كومز بتاعي انا دس بلا مالتي اب كله كمزي كوميديان عينتي بقى ولا بتزرو كوميديان او انترفيو كوميديان اب كله نغرو دس يزبلني كابتن مابير ترازولو فلاي مودشان وارن بتاعي مدزولني بزغنا مبارغاس نيرو ماينت فيرا نزي اتمسل نيرا اب قصال بحال فيديو سبز ملسوكم بيس حضره ما كان
The syndicate.